ንዝበደለካ ይቕረ ክትብል። እወ፣ ይቕረ ምባል ጭውነት እምበር ዕሽነት ኣይኮነን። ኣስጊደዮ እኮ እየ ዝብሉ ኣለዉ። ዕሽነት እዩ። ኣስጊደዮ እንድየ፣ ኣብ ገዛይ መፂኡ ይቕረ ኢሉለይ። ኣቦታትና በዚ ኣጋጣሚ እዚ ክንዛረበሉ እዚ፣ ሎሚ ዕርቂ እንዳ ሻሂ እዩ ተቐይሩ፣ ኣብ እንዳ ባር እዩ ተቐይሩ። ዕርቂ ወይ ኣብ ኮመሳርያት ሓማሴን ከይድካ ገለ እዩ ተቐይሩ። ከምኡ ኣይኮነን። ንዝዓብየካ ሰብ እንተበዲልካዮ፣ ንዝዓብየካ ሰብ እንተበዲልካዮ፣ መዲድ ኢኻ ትፀዓን። ኣብ ዝባንካ መዲድ ኢኻ ትፀዓን። መዲድ ተፃዒንካ ኢኻ ደኒንካ ይቕረ በለለይ ትብሎ። ሎሚ መዲድ ዝፈልጥ ሰብ የለን። ንምንታይ እቲ መዲድ? መዲድ ክብደት፣ እቲ ሰብ ማዕረ ክንደይ ንዓኻ ከም ዘኽብደካ ብዕድመ ንምፍላጥ እዩ። መዲድ ተፀቒጥካ ይቕረ በለለይ ትብሎ። መዲድ ማለት ፈሊጥካያ ኣለኻ፣ ወዲ መጥሓን ማለት እዩ። እወ፣ እወ፣ ፈሊጠ እየ። መዲድ ተፃዒንካ ኢኻ ይቕረ በለለይ ትብሎ። ይቕረ በለለይ ትብሎ መዲድ ተፃዒንካ፣ ኣብዛ ሰዓት እዚኣ ይቕረ ክብለልካ ዘይክእል ተኾይኑ ንርእሱ እዩ ዝስከማ። ተረዲእካኒ? ንስኻ ጌርካ ኢኻ ግቡእኻ። ኣቦታትና ምእንቲ